ደረት ዘይብሉ ስልጣን መንግስቱ፣ ኣምላኸይ ዓቢ ዓቢ ንበይኑ። ደረት ዘይብሉ ስልጣን መንግስቱ፣ ኣምላኸይ ዓቢ ዓቢ ንበይኑ። ደረት ዘይብሉ ስልጣን መንግስቱ፣ ኣምላኸይ ስልጡን ስልጡን ንበይኑ። ደረት ዘይብሉ ስልጣን መንግስቱ፣ ኣምላኸይ ስልጡን ስልጡን ንበይኑ። ስለዚ ሎማዓንቲ ሓቢርና ንሪኦ ሓሳብ፣ ንዘለዎ ኣዝዩ እውን እንታይ ይገብሮ ይውስኾ ዝብል ሓሳብ እዩ። ኣሜን ዶ? ክውሰኸኩም ትደልዩ ክንደይ ኢኹም? ክውሰኸኩም ትደልዩ? ፕሬዝ ጋድ። ኣሜን። ቃል ኣምላኽ ከዓ እንታይ ኢሉ? ንዘለዎ ኣዝዩ እንታይ ይገብሮ? ንዘለዎ ኣዝዩ እንታይ ይገብሮ? ይውሰኾ። ሕጂ ከም ፕሪንስፓል ክንሕዞ ዝግባኣና ኩሉ ግዜ ድማ ካብ ክብሪ ናብ ክብሪ፣ ካብ ሓይሊ ናብ ሓይሊ እንዳወሳና ክንከይድ ዝሕግዘና ፕሪንስፕል ናይ ጎይታ እንታይ እምበኣር? ንዘለዎ እንታይ ይገብሮ? ይውሰኾ። ሃሌሉያ። ስለዚ ኣብ ልዕሊ ክብሪ ክብሪ፣ ኣብ ልዕሊ ሓይሊ ሓይሊ፣ ኣብ ልዕሊ እምነት እምነት እንዳወሰኽካ ክትከይድ እዚ ፕሪንስፓል እዚ ክርዳእካ ኣለዎ። ሃሌሉያ። እዚ ድማ ብጎይታ ብኸምኡ ተዋሂብና እዩ። እንታይ ደኣ ነቲ ፕሪንስፕል ተረዲእና ብኡ ክንመላለስ ፍቓደኛታት ምስ እንኸውን ዘትረፍርፍ ህይወት ይህልወና ማለት እዩ። ዘትረፍርፍ ሓይሊ ይህልወና ማለት እዩ። ዘትረፍርፍ ክብሪ ይህልወና ማለት እዩ። ዘትረፍርፍ በረኸት ኣብ ህይወትና ንርኢ ማለት እዩ። መዓስ እዚ ፕሪንስፓል እዚ ምስ ንርድኦ። ኣምላኽ ዝተመስገነ ይኹን። ሃሌሉያ። ሽሙ ይባረኽ። እግዚኣብሔር ኣምላኽ ዝተመስገነ ይኹን። ስለዚ ማቴዎስ 13:11፣ ሃሌሉያ፣ ሃሌሉያ፣ ሃሌሉያ። ሽሙ ይባረኽ። እምልኸካ፣ እምልኸካ ካብ ውሽጠይ። መሊሱ በሎም፣ ምፍላጥ ምስጢር መንግስቲ ሰማያት ንኣኻትኩም ተውሂቡ ኣሎ፣ ንኣታቶም ግና ኣይተዋህቦምን። 12፣ ንዘለዎ ይወሃቦ እዩ እሞ ኣዝዩ እውን ይውሰኾ እዩ። ነቲ ዘይብሉ ግና እታ ዘላቶ እኳ እንታይ ይገብርዎ እዮም? የግድፍዎ እዮም። እዚ ፕሪንስፓል እዚ ኣብ ኩሉ እዩ ዝሰርሕ። ዋላ ኣብ ዓለም ዝሰርሕ ሲስተም እዩ። ምክንያቱ ቃል ኣምላኽ ስለ ዝኾነ። በቃ እቲ ናይ ጎይታ ፕሪንስፓል ሲ ዋላ ኣብ ኩሉ ነገር፣ ኣብቲ ምድራዊ ነገር፣ ኣብ ዓለም፣ መንፈሳዊ ነገር ይሰርሕ። ሕጂ ኣብዚ ኸዓ እንታይ ንብል ኣለና ማለት እዩ? ምፍላጥ ምስጢር መንግስቲ ሰማያት ንኣኻትኩም ተኾይኑ እዩ፣ ተዋሂቡ እዩ። ኣምላኽ ዝተመስገን ይኹን። ኣብቲ ሰማያዊ ዝኾነ ሓሳብ፣ ኣብቲ ናይ መንግስቲ ዝኾነ ሓሳብ ተማቓልቲ ክትኮኑ፣ ምስጢራት ክትፈልጡ። ሃሌሉያ። ክብሪ ናይቲ ሰማያዊ መንግስቲ፣ ሓይሊ ናይቲ ሰማያዊ መንግስቲ፣ ሃሌሉያ፣ ህይወት ናይቲ ሰማያዊ መንግስቲ ክትፈልጡ እስቲ እዚ ምስጢር እዚ እንተኾይኑኩም እዩ፣ ተዋሂቡኩም እዩ። ሕጂ ንምንታይ ኢና እዚ መንጸፍ ነቐምጥ ዘለና መሲልኩም? ኩሉ ግዜ ነቲ ዘለካ ክበዝሕ ከም ዘለዎ ተዘይተረዲእካ ክተብዝሖ ኢልካ ኣይትብገስን ኢኻ። ክዓቢ ከም ዘለዎ ተዘይተረዲእካ ክትዕብዮ ኢልካ ኣይትሓስብን ኢኻ። ሕጂ ከለካ ባዕሉ ክውስኽ እንድሕር ደኣ ጽበዮ ኣለኻ፣ እቲ ፕሪንስፓል ኣይተረዳእካን። ናይ መንግስቲ ሓሳብ፣ ናይ ሰማያዊ ሓሳብ እንድሕር ደኣ ውሽጥኻ ኣሎ፣ ከም ዘሎ፣ ከም ዝበዝሕ፣ እቲ ዘለዎ ሲ እንታይ ከም ዝውሰኾ፣ እቲ ዘይብሉ ግና እታ ዝነበረቶ ከማን ከም ትሕደጎ። ሕጂ እንታይ ኢና ንርኢ ዘለና መሲልኩም? ሓንቲ ነገር ኤግዚስት ትገብር ነገር ከም ህልውትን ከም ዘይህልውትን ክትቁጸር ከላ ኢና ንርኢ ዘለና ኣብዚ ሓሳብ እዚ። ነቲ ዘለዎ ይውሰኾ ኢልና፣ ነቲ ዘይብሉ ኸዓ ዋ ግን ቅድሚ እንታይ ኢሉ? ነቲ ዘይብሉ ኢሉ። ዘይብሉስ ከመይ ጌራ ከም ህሉ ከም ዘለዎ ኮይኑ ዝዛረብ ኣሎ? ስለዚ ዘይንቀሳቐስ ዘይውስኽ እምበኣር ይሕደጎ እዩ። እምነትካ ዘይንቀሳቐስ ዘይውስኽ እንድሕር ደኣ ኮይኑ እንዳጠፍአ እዩ ዝኸይድ፣ እንዳተሓደገካ እዩ ዝኸይድ። ስለዚ እንታይ ዝብል ዘሎ ማለት እዩ? ዘለዎ ሰብ ነቲ ዘለዎ ከንቀሳቕሶ ከሎ እንዳወሰኸሉ ይኸይድ፣ እንዳበዝሐ ይኸይድ። ሃሌሉያ። ነቲ ዘለዎ ከም ዘይብሉ ኮይኑ ተቖጺርዎ ኸዓ እንታይ እንዳኾነ? እንዳሃሰሰ ይኸይድ ማለት እዩ፣ እንዳተሓደጎ ይኸይድ ማለት እዩ። ሕጽር ዝበለ ኢና ክንገብራ ሎማዓንቲ፣ ምክንያቱ ግዜ ኩሎም ስለ ዝወሰዱለይ። እንታይ እዮም ኣብ ናተይ ስብከት ክኸውን ከሎ ከምኡ ዝገብሩ? እዚኣ ቲፎዞ ኣለኹ እንዲኹ፣ እዚኣ ይግባይ ክብል እግዚኣብሔር ይባረኽ። 30 ደቂቕ ክንገብራ ኢና፣ ግን ስቡሕ ነገር ክንመሃር ኢና። ኣምላኽ ዝተመስገነ ይኹን። ስለዚ እንታይ ኢሉ? ንዘለዎ ይወሃበ እዩ እሞ ኣዝዩ እውን እንታይ ገብሮ? ኣዝዩ እውን ይውሰኾ። ኣዝዩ ክውሰኸኒ እስኪ በሉ። ኣለኒ እሞ ኣዝዩ እውን ክውሰኸኒ እዩ። ኣሜን። ሽዑ ነቲ ዘይብሉ ግና እታ ዘላቶ እኮ ስለዚ ኣለዎ፣ ግን ከም ዘይብሉ ይቑጸረሉ። ዋይ? ካብዚ ሓይሉ ስለ ዘይብገስ ዘሎ፣ እቲ ፕሪንስፓል ስለ ዘይተረድኦ። ኣብ ማርቆስ 4:24 ከዓ እንታይ ይብለና? ድማ በሎም፣ ብትሰምዕዎ እንታይ ግበሩ? ተጠንቀቑ ምስ በለ፣ በቲ እትስፈርሉ መስፈሪ ክስፈረልኩም ክውሰኸልኩም እውን እዩ። በቲ እትስፈርሉ መስፈሪ ክስፈረልኩም ክውስኸኩም ከዓ እዩ። ሕጂ ኣምላኽ ዝተመስገነ ይኹን። እግዚኣብሔር ኣምላኽ ካብቲ ንሕና እንደልዮ ንላዕሊ ኣይህበናን እዩ። ናይ ጎይታ ክብሪ ካብቲ ንሕና እንደልዮ ንላዕሊ ኣብ ህይወትና ኣይፈስስን እዩ። ናይ ጎይታ ነገር ኣብ ውሽጥና ካብቲ ንሕና እንደልዮ ንላዕሊ ኣይፈስስን እዩ፣ ኣይወፅን እዩ። ወይ እውን እግዚኣብሔር ኣባና ዘቐመጦ ጸጋ ክነሽርፎ እንድሕር ዘይተበጊስና እንታይ እንዳኾነ እዩ ዝጠፍእ? እንዳሃሰሰ እዩ ዝኸይድ። ስለዚ ኣብ ህይወትና ክብሪ እንድሕር ዘይንርኢ ኣለና፣ ክብሪ ኣብ ውሽጥና ዝነበረ ክነብዝሖ ስለ ዘይተበገስና እንዳጠፍአ ይኸይድ ኣሎ እምበር ክብሪ ስለ ዘይብልና ኣይኮነን። ኣብ ውሽጥና ናይ እምነት ምንቅስቃስ፣ ብእምነት ምእታው ምውፃእ፣ ብእምነት ምምልላስ፣ ንቃሉ ምእማን፣ ንጎይታ ምእማን፣ እግዚኣብሔር ኣብ ኩሉ ኩነታትካ ህያው ምዃኑ ምእማን ክትለማመዶ ተዘይጀሚርካ፣ እታ ጎይታ ኣባኻ ዘቐመጣ እምነት እንታይ ደኾነ ትኸይድ? እንዳሃሰሰ። ቃል ኣምላኽ እዩ። ስለዚ ማዕረ ክንደይና እዚ ፕሪንስፓል እዚ ተረዲእና ኤቭሪ ዴይ ኣብ ህይወትና ኣፕላይ ንገብሮ። ከምቲ ኩሉ ግዜ ብራሽ ንገብር ዘይንርስዖ፣ ከምቲ ኩሉ ግዜ መፍትሒ ናይ መኪና ሒዝና ንወፅእ ዘይንርስዖ፣ ማዕረ ክንድኡ ከዓ እዚ ንዘለዎ ይውስኾ፣ ዘይብሉ ከዓ እታ ዘላቶ እኳ ይሕድጎ። እዚኣ ቃል እዚኣ ክትሕዝዋ ደለይ ኣለኹ። ምኽንያቱ ነቲ ዘይብሉ ዝብል ኣለዎ፣ ግናኸ ይጠፍእ። ስለዚ ክብሪ ኣብ ውሽጥኻ ዘሎ፣ ሓይሊ ውሽጥኻ ዘሎ፣ ጎይታ እውን ኣብ ውሽጥኻ ዘሎ፣ ጎይታ ምሻሎ እንታይ ኢሉ? ቃል ኣምላኽ እንታይ ኢሉ? ጎይታ ኣባና ብርቱዕ እምበር፣ ስለዚ ድኹም ክኸውን ይኽእል እዩ ማለት እዩ። ሕጂ ጎይታ እውን ኣብ ውሽጥና ብግቡእ እንድሕር ደኣ ተደይኽቢርናዮ፣ ብግቡእ እንድሕር ደኣ ተዘይተኸናኺንናዮ፣ ብግቡእ እንድሕር ደኣ እቲ ናቱ ባህሪ ኣባና ክለብስ ተደይፈቒድናሉ፣ እቲ ጎይታ እውን እንዳሃሰሰ ይኸይድ እሞ ተቓላዕኻ ሰብ ትኸውን። ሲስተም ናይ ዓለም ተቓላዕኻ ሰብ ትኸውን፣ ንጀሆቫ ዊትነስ ተቓላዕኻ ሰብ ትኸውን፣ ንያህዌ ተቓላዕኻ ሰብ ትኸውን፣ ነዚ ሓድሽ ምንቅስቓስ መፂኡ ዘሎ ናይ ጓል ምስ ጓል ወዲ ምስ ወዲ እውን ተቓላዕኻ ትኸውን ማለት እዩ። ስቕ ኢሉ እኮ ኣይመፅን እዩ። ኩሉ ስቴፕ ኣለዎ። መሰረት እንዳቐመጠ እዩ ዝኸይድ። ብፍላይ ድማ ጸላእ ድማ መሰረት እንዳቐመጠ እዩ ዝኸይድ። ስቕ ኢሉ ንዓኻ መፂኡ ኣምፃ ኣቢሉ ኣቐብል ኣቢሉ እመን ኣይብለካን እዩ። ስቴፕ ባይ ስቴፕ ቀስ እንዳበለ፣ ቀስ እንዳበለ፣ ቀስ እንዳበለ እዩ። እስኻ ኸ ቀስ እንዳበልካ ትሃንጾ ነገር እንታይ ኣሎ? ኣነ ንስኻትኩም ከ እግዚኣብሔር ኣምላኽ ዝተመስገነ ይኹን። ኣብታ መንግስቲ ኣምላኽ ንሃንጾ ነገር፣ ኣብቲ ባዲ ናይ ክርስቶስ ንሃንጾ ነገር ኤቭሪ ዴይ እንታይ ኣሎ? ኣምላኽ ዝተመስገነ ይኹን። እምበኣር እግዚኣብሔር ዘይሃበካ ነገር ይሓተካን እዩ። እቲ እግዚኣብሔር ዝሃበካ ናይ ምብዛሕ ሓላፍነት ግን ናተይን ናትኩምን እዩ። ደቂስና ከለና ክበዝሕ ክንጽበዮ የብልናን። ክንሰርሕ ኣለና፣ ክንንቀሳቐስ ኣለና። እቲ እምነት ክነንቀሳቕሶ ክንክእል ኣለና። ኣምላኽ ዝተመስገነ ይኹን። ሎሚ እንታይ ትርኢ ኣለኻ ሓወይ? ሓፍተይ ሎሚ ዓንቲ እንታይ ትርኢ ኣለኻ ብዛዕባ ህይወትኪ? ብዛዕባ ጎይታ እንታይ ትርኢ ኣለኻ? ብዛዕባ እዚ ቤተ ክርስቲያን እንታይ ትርኢ ኣለኻ? ብዛዕባ እቲ እግዚኣብሔር ኣብ ህይወትካ ተዛረበካ ነገር እንታይ ትርኢ ኣለኻ? ክንደይና ኤቭሪ ዴይ ንሪኦ እቲ እግዚኣብሔር ብዛዕባ ተዛረቦ፣ ወይስ ኣገልጋሊ ምስ ተዛረበና ኦ ንብል? ኣገልጋሊ ምስ ተዛረበ ወይ ከዓ ሰባኺ ምስ ሰበኸ እንድሕር ደኣ ትዝ ዝብለና ኮይኑ ኣብ ውሽጥና የለን ማለት እዩ። ግና ኩሉ ግዜ ውሽጥና ንዝክሮ እግዚኣብሔር ብዛዕባና ዝተዛረቦ፣ እግዚኣብሔር ኣባና ዘቐመጦ እንታይ ክንገብሮ ኣለና ማለት እዩ? ኩሉ ግዜ ኣብ ዝኸውን ኣለዎ ማለት እዩ። ሽዑ እንዳበዝሐ ይኸይድ። ሽዑ እንታይ ይኾን? እንዳወሰኸ ይኸይድ። እቲ ዘለዎ ይውሰኾ። ኣብ ኤርምያስ 1:11፣ ድሕሪ እዚ እውን ኣታ ኤርምያስ እንታይ ትርኢ ኣለኻ ኢሉ ዝብል ቃል እግዚኣብሔር ናባይ መፂኡ ኢሉ። ኣነ ድማ ጨንፈር ኦም ለውዚ እርኢ ኣለኹ በልኩ። ጽቡቕ ርኢኻ። እግዚኣብሔር ክትርኢ ዝደልየካ ሓወይ፣ እግዚኣብሔር ክትርኢ ዝደልየካ ሓፍተይ፣ እቲ ኣብ ውሽጥኻ ዘሎ ክብሪ ክንቀሳቐስ እዩ ዝደልዮ እግዚኣብሔር። እቲ ውሽጥኻ ዘሎ እምነት ክንቀሳቐስ እዩ ዝደልዮ እግዚኣብሔር። ናቲ ካብ ኩሉ ሰብ ፍልይ ዘብለና እምነትና እዩ። ኣማኒ ምስ ዘይኣማኒ እንታይ ሕብረት ኣለዎ? ንሕና ኩላትና ብሓደ ንፋስ ንድፋዕ፣ ኩላትና ብሓደ ነውፂ ንናወፅ፣ ኩላትና ብሓደ ፍርሒ ንፈርሕ፣ ኩላትና ብሓደ ስምባደ ንስምብድ እንድሕር ደኣ ኮይንና፣ እወ፣ እቲ ቃል ከዓ እንታይ ይብል ኣሎ ማለት? ነቲ ዘይብሉ ከዓ እታ ዘላቶ ካሕካሕ ትኾን ኣላ ማለት እዩ። ስለዚ እምበኣር ጸላኢ በቲ ንሕና ክንሪኦ ዘይንኽእል መገዲ፣ ብረቂቕ መገዲ ስርሑ እንዳሰርሐ፣ ንሕና ካብቲ ናይ ጸሎት ስፍራ፣ ካብቲ ናይ ምንባብ ስፍራ፣ ካብቲ ናይ እግዚኣብሔር ክብሪ ስፍራ ንርሕቀሉ መገዲ ክሰርሕ ከሎ፣ ንሕና ከዓ መሰውኢና እንዳሓደስና፣ መሰውኢና እንዳሓደስና፣ ናይ ቃል እግዚኣብሔር ግዜና እንዳሓደስና፣ ናይ ጸሎት ግዜና እንዳሓደስና። ሃሌሉያ! እቲ ገድሊ ክጋደል እየ እስኪ በሉ። ጽቡቕ ገድሊ ክጋደል እየ እስኪ በሉ። ናይ እምነት ገድሊ ክጋደል እየ እስኪ በሉ። ኣብ ጸጽባሕ ሓይለይ ክሕደስ እዩ። ኣብ ጸጽባሕ ናብ ክብሪ ክሳገር እየ። ኣብ ጸጽባሕ ገዚኤ ክወፅእ እየ። ኣብ ጸጽባሕ ምኽሪ ኣጋንንቲ እንዳረገጽኩ ክኸይድ እየ። ሃሌሉያ! ኣምላኽ ዝተመስገነ ይኹን። ስለዚ እምበኣር ኣሕዋተይ፣ እግዚኣብሔር ኣባና ዝደልዮ እምበኣር ንእግዚኣብሔር ሪፕሬዘንት ንገብር፣ ነታ መንግስቲ ናይ ጸላኢ ድማ እንዳዋረድና ንኸይድ። ሃሌሉያ! ኣብ ጸጽባሕ እንዳሓፈርና ንኸይድ። ለይቲ ሙሉእ ክኣልሞ ዝሓደረ ነገር ንግሆ ትስእ ኢልካ ሓደሽደሽ ዘብል ውላድ እዩ ዝፈልጥ እግዚኣብሔር። እስኻ ኸ እንታይ ትርኢ ኣለኻ ብዛዕባኻ? እግዚኣብሔር ዝሪኦ ብዛዕባኻ ከም ዝኾነ፣ እስኻ ኸ ብዛዕባ እግዚኣብሔር እንታይ ትርኢ? ወይ ከዓ እግዚኣብሔር ብዛዕባኻ ዝሪኦ ናይ ምርኣይ ተኽእሎኻ ማዕረ ክንደይ ሰፊሕ እዩ? ማዕረ ክንደይ ኢኻ ርሒቕካ ዘለኻ ካብቲ ምንኳለ? ካብቲ እግዚኣብሔር ብዛዕባኻ ተዛርቦ ክትርእየሉ ዝተዋሃበካ ምንኳለስ ማዕረ ክንደይ ርሒቕና ኣለና? ማዕረ ክንደይ ኢና any moment, at any given time ናይ እግዚኣብሔር ክብሪ ደው ንብል፣ ናይ እግዚኣብሔር ሓይሊ ደው ንብል፣ ጸላኢ ንኽንረግጾ ብዘይገድስ። ሕጂ ከምዚ ክብል ከለኹ ኩሉ ነገር ዝተማልኣልካ ክኾን ኣሎ ማለት ኣይኮነን። በቃ ንጸሎት፣ በቃ ንምንባብ፣ ንጸሎት፣ በቃ ንመንፈሳዊ ነገር ንምግባር ዝሕግዝ ኩሉ ነገር ተመቻቺእልካ ማለት ኣይኮነን። ኣእምሮኻ፣ በቃ ስጋኻ ገለመለ ኤቭሪቲንግ ሰላም ኣሎ ማለት ኣይኮነን። መስዋእቲ ክትስውእ ከለኻ ኣብ ጽንኩር ኩነታት ኢኻ ትስውኦ። ጸሎት ክኣበየካ ከሎ ስቕ ኢልካ ትጽሊ፣ ወላ ሓንቲ እኮ ይስምዓካን እዩ። ቃል ኣምላኽ ከተንብብ ከለኻ ስቕ ኢልካ ተንብብ። ወስደካ ከሎ ኣንብብ ክተብል ከለኻ ኣገዳሲት ቆጸራ ኣምጺኡ፣ እዚኣ ክትዝክራ፣ እዚኣ ክትድውል ኣለካ ኢሉ የምጸልካ። ቃል ኣምላኽ ተንብብ ከለኻ እዚኣ ዳ ረሲዕኽያ ክትፈሰክያ ዝተለወሰ ነገር። ኣሎ ዝበሃል ኣገዳሲ ክርስዕ ዘይክእል ነገር ሽዑ የዘክረኩም። ኣይኮነን ድዩ? ምኽንያቱ ኣብኡ እንታይ ኣሎ? ሓይሊ ኣሎ። ኣብኡ ፈውሲ ኣሎ። ኣብኡ ምስጢር መንግስቲ ሰማያት ኣሎ። ሃሌሉያ። ኣብኡ ድማ ሓይልኻ ዝሕደሰሉ ስፍራ ስለ ዝኾነ ኣይደልን እዩ። እምበኣር እንታይ ኢና ንብል ዘለና? ዕረ እንዳጠዓመካ ቃል ኣምላኽ ኣንብብ። ዕረ እንዳጠዓመካ ጸሊ። ዕረ እንዳጠዓመካ መዝሙር ዘምር። ዕረ እንዳጠዓመካ ድማ ተንበርከኽ። ሃሌሉያ። ፍሪኡ ጥዑም ስለ ዝኾነ፣ ፍሪኡ ሰላም ስለ ዝኾነ፣ ፍሪኡ በቃ ክትሪኦ ከለኻ ብዙሕ ነገር ክፈርስ ስለ ትርኢ ብዙርያኻ። ኣብ መንጎ መሳርሕትኻ ምንም ከይተዛረብካ ብዙሕ ነገር ክፈርስ ስለ ትርኢ፣ ኣብ ቤትካ ብዙሕ ነገር ክፈርስ ስለ ትርኢ፣ ኣብ ሃገርካ ብዙሕ ነገር ክፈርስ ስለ ትርኢ፣ ኣብ ቤተ ክርስቲያንካ ብዙሕ ነገር ክፈርስ ስለ ትርኢ። ኩሉ ግዜ እምበኣር ከምቲ ትሪኦ ኢኻ። ስለ እምበኣር ኩሉ ግዜ እግዚኣብሔር ንጎ ንጎ እንታይ ትርኢ ኣለኻ? ምኽንያቱ እግዚኣብሔር ስብለኩም ኣሎ። ንጎ ክትስእ ከለኻ ሲ ንኾንቱ እግዚኣብሔር ሲ ኣይተስኣካን እዩ። ድስቲ ኩስኩስ ክሰርሕ ኢሉ ኣይተስኣካን እዩ። ደሞዝ ሎማዓንቲ ሰሙን ኣይወሰድ እሞ፣ እዛ ሰሙን ይውሰድ እሞ፣ ሽዑ ደሓን ይኸይድ ገለ እግዚኣብሔር፣ በቃ ሰሙን ክሳብ ትጽበ ገለ ኢሉ ኣይተስኣካን እዩ እግዚኣብሔር። እግዚኣብሔር ንዓይ ንዓኻትኩም ከተስኣና ከሎ ሰማያዊ ሓሳብ ኣለዎ፣ ሰማያዊ ምኽሪ ኣለዎ፣ ሰማያዊ ኣጀንዳ ኣለዎ። ብኣይን ብኣኻትኩም ክሰርሖ ዝደለየ ነገር ኣለዎ። ማዕረ ክንደይና ነዚ ነገር እዚ ርኢና ተሲእና ድማ በቃ ኣለኹ ንብል። ስለዚ ካብቲ ዘለና ግዜ 24 hours 10% እኳ ንመንፈሳዊ ነገር እንዳሃብና ክንከይድ ከለና እንዳተወሰኸና ይኸይድ። ምኽንያቱ እቲ ናይ ጸሎት ቦታ ራእይ ትርእየሉ ቦታ እዩ። ሃሌሉያ። እቲ ናይ ጸሎት ቦታ ራእይ ትቕበለሉ ቦታ እዩ። ሃሌሉያ። እቲ ናይ ጸሎት ቦታ ኣምላኽ ዝተመስገነ ይኹን፣ ዘርኢ ትቕበለሉ ቦታ እዩ። ዘርኢ መታን ከይድካ ክትዘርእ፣ ሃሌሉያ። ፈውሲ ከይድካ መታን ክትዘርእ፣ ሃሌሉያ። ፍቕሪ ከይድካ መታን ክትዘርእ፣ ሃሌሉያ። ሓድነት ከይድካ መታን ክትዘርእ፣ ሃሌሉያ። ሃሌሉያ። መንግስቲ ሰይጣን መታን ክተናውጥ፣ ሃሌሉያ። እግዚኣብሔር ህያው እዩ ኣብዚ ጉባኤ፣ ኣሜን ዶ? እግዚኣብሔር ብዛዕባኻ ዝሪኦ እምበኣር እዚ እዩ። ስለዚ ነቶም ዘለዎም እንታይ ይግበር? ኣብቲ ዘለዎም እንታይ ይግበሮም? ስለዚ እምበኣር ክውሰኾ ዝደሊ እንታይ ዝገብር መሲልኩም? ዕረ እንዳጠዓሞ እዩ ዝጽሊ። በቃ ድቃስ እናመጸካ፣ ድቃስ እናመጸካ ትጽሊ፣ እንዳተንበርከኽካ ዋላ ፊንክሊው በላ። እንታይ ካርፔት ናይዛ ዓዲ፣ ኣብ ዓድና ከማን ኣብ ሲሚንቶ ከማን ተንበርኪኽና ንጽሊ ነርና። ኳሕ ትብል ኣብኣ። እዚ ናይዛ ዓዲ ግና ካርፔት። ሓቀይ እንደ ተደይ ኮይኑ ከዓ ሃርድውድ ምሽ ዶ? ቀበጥበጥ ኣባይ ኣይሰርሕን እዩ እስክበሉ። ቀበጥበጥ ኣባይ ኣይሰርሕን እዩ። ወዲ መንግስቲ እየ፣ ተጋዳላይ እየ፣ ጽቡቕ ገድሊ ዝጋደል ሰብ እየ። ሪኢኹም ነብስና ከምዚ ጌርና ክንቃንያ ከለና፣ ተጋዳላይ ኩሉ ግዜ እንታይ ትገብር? ዕጥቁ ሒዙ እዩ ዝወፅእ ኩሉ ግዜ። ዕጥቁ የፍርስ ድዩ? ዋላ እቲ ዓሻ ዝበሃል ተጋዳላይ እኮ እዩ ዕጥቁ ዘየውፅእ። የውፅእ። ምክንያቱ he knows assignment ከም ዘሎ ይፈልጥ። ርአይ እምበኣር ህይወትኩም ኩሉ ግዜ ዕጥቂ ዓጢቕና ክንወፅእ ከለና መዓር ክንደይ ዕዉታት ክንከውን ከም ንኽእል። ወይም ድማ እዚ ምስ ነገር ምስ ንርዳእ ሞር ምስ ናይ እግዚኣብሔር ቃል ግዜ ምሕላፍ፣ ሞር ምስ ጎይታ ግዜ ምሕላፍ ንጅምር። ዋይ? ምክንያቱ ሓደ ነገር ተረዲእና ኣሎ። ኣነሲ ተጋዳላይ እየ፣ ኣነሲ ሓላፍነት ኣለኒ፣ ኣሳይመንት ኣለኒ፣ ግን ዝጎደላኒ ከዓ ድፈልጠን ነገር ኣለኒ ኢልካ ግዜ ክትወስድ ትጅምር። ዝጎደላና ቃል ኣምላኽ ኣለዋ ኢልካ ምስ ቃል እግዚኣብሔር ግዜ ትሕልፍ። ዝጎደለኒ ናይ እግዚኣብሔር ጸጋ ኣሎ፣ ቅብኣት የድልየኒ ኣሎ ኢልካ፣ ምክንያቱ እቲ ተዋሂብካ ዘሎ ራእይ እንታይ ምዃኑ ፈሊጥካ ስለ ዘለኻ፣ ክንደይ ዝኣክል ሓይሊ ከም ዘድልየካ ፈሊጥካ ስለ ዘለኻ። ካብዚ ንካሊፎርኒያ ክትገሽ ከለኻ መኪና ጌርካ ሲ፣ ክሬዲት ካርድኻ ገንዘብ ዘይብሉ ገለመለ ትኸይድ ኢኻ። ንምንታይ ገንዘብ የድልዮ ክሬዲት ካርድ? መኪና ክትዝውር ከለኻ ማለት እየ። እወ። እታ ጋዝ ዝመልአት ትኣኽለኒ ኣብፂሓ ትመልሰኒ ኢልካ ትሓስብ ዲኻ? ኣባኻ ትስሕና። እንታይ ኢና ንብል ዘለና? ራእይ ከም ዘለካ ምስ ትፈልጥ፣ which is ንኹላትና ዝተዋሃበና ነገር፣ ዕላማ ከም ዘለካ ምስ ትፈልጥ፣ ስንቂ ዘድልየካ ንኤቭሪደይ፣ ስንቂ ዘድልየካ ንሰሙን ሙሉእ፣ ስንቂ ዘድልየካ ኣብ ስራሕኻ ክንደይ ሰባት ኣለዉ ርኢኻሲ ነዚኦም ዝኸውን ክንደይ ዓይነት ስንቂ የድልየኒ ኢልካ ምስ ጎይታ ክትማኸር ከለኻ፣ ሰዓታ ጎይታ በሽበሽ የብለልካ። ሃሌሉያ። ከይሓተትካ ግን ኣይወሃበካን። ከይሓተትኩ እስኪ በሉ፣ ኣይወሃበንን እዩ። ብሩኻት፣ ከይሓተትካ ኣይወሃበካን እዩ። ጎይታ ሃበኒ፣ ጎይታ ሃበኒ፣ ጎይታ እዞም ምሳይ ዝሰርሑ ሃበኒ ገለ ስለ ዝበልካ ኣይኮነን ዝወሃበካ። ተዋሂብካ እዩ። ተንበርኪኽካ ክተምፅኦ ዝግብኣካ፣ እቲ ዝረአ ኩሉ እንታይ ኢሉ? ካብቲ ዘይረአ እዩ። ስለዚ ኣብቲ ዘይረአ ዓለማዊ፣ ኣብቲ ሰማያዊ፣ ኣብቲ ላዕሊ፣ ኣብቲ ዘይረአ ዓለም ክትሰብሮ ዝግብኣካ ርእሲ፣ ምርዳእ፣ ወልፊ፣ ኩሉ ክፈርስ ዘለዎ ዕርድታት ክተፍርሶ ዝግብኣካ ቦታ ክትፈልጥ ኣለካ። ሽዑኡ ኣምላኽ ዝተመስገነ ይኹን፣ እግዚኣብሔር ስርሑ ይጅምር እሞ ብኡ ድማ እንዳዓበኻ ትኸይድ። That's why ድማ ሃዋርያ ጳውሎስ እንታይ ኢሉ? ኣዒንቲ ልቦናኹም ክፈት፣ ሃብቲ ርስቲ ክብሩ ኣብ ቅዱሳን እንታይ ምዃኑ ትፈልጡ። ኣዒንቲ ልቦናኹም ክኽፈት፣ ተስፋ ጽውዑ፣ ሃብቲ ርስቲ ክብሪ ኣብ ቅዱሳኑ፣ ኣባኹም ማለት ኮይ፣ ኣባኹም። ስለዚ ሲ ኣዒንትና ስለ ዘይተኸፈተ እምበር ሃብቲ ርስቲ ክብሩ ኣባና ክቁጽር ዘይክእል ኣሎ። ሕጂ እዚ ነገር እዚ ክንቀሳቐስ ዘይክኢሉ ኣሕዋተይ፣ እንዳተወሰደካ እዩ ዝኸይድ። ከንቀሳቕሶ እየ እስኪ በሎ መዓንቲ። ከንቀሳቕሶ እየ። ጽቡቕ ገድሊ ክጋደል እየ። ከንቀሳቕሶ እየ። ኣምላኽ ዝተመስገነ ይኹን። ሕጂ ጎይታ ድማ ኣብ ሓደ ቦታ እንታይ ኢሉ? ንዝኣምን ኩሉ፣ ንዝኣምን ኩሉ ይከኣል እዩ። ምሽ? ሓደ እኳ ክንዲ ፍረ ኣድሪ ትኸውን እምነት ተላቶ ረይ እምበኣር፣ እንታይ ይብላ ኣሎ ጎይታ? ዓባይ እምነት ኣይኮነትን፣ ክንዲ ዱባ ትኸውን ኣይኮነን፣ ክንዲ ፍረ ኣድሪ ትኸውን እምነት። እንታይ ዝብል ዘሎ? እታ ንዝሃብኩም ኣብ ውሽጦም ዘቐመጥኳ ነገር ተንቀሳቒስኩማ ሲ፣ ንሳ ሲ ሓይሊ ኣለዋ። ስለዚ ዝኾነ ይኹን ነቲ ዝብሎ ከም ዝኸውን ዝኣምን እምበር ዘይወላወል፣ ዝኾነ ይኹን እንታይ ኢሉ? ነቲ ዝብሎ፣ ምሳይ በሉ፣ ነቲ ዝብሎ ከም ዝኸውን ዝኣምን፣ ዘይወላወል። ኣይወላወልኒ እስኪ በሉ። ንቓል ኣምላኽ ኣይወላወልኒ፣ ንራእይ ኣምላኽ ኣይወላወልኒ፣ ንሓሳብ ኣምላኽ ኣይወላወልኒ። ስለዚ ዝኾነ ይኹን ነቲ ዝብሎ ከም ዝኸውን ዝኣምን እምበር ዘይወላወል፣ ነዚ ኸርኒ እዚ ተላዒልካ ኣምላኽ ዝተመስገነ ይኹን። ስለዚ ክተንቀሳቕሶ ጥራይ ዘለካ እምበር ስቕ ክትብል የብልካን። ስቕ ምስ በልካ እዩ እንዳዓሰወ፣ እንዳተበላሸወ፣ ዘይጠቅም እንዳኾነ እንዳተወሰደካ ይኸይድ። ምስ ዝህልወካ፣ ምስ ዘለካ ክተንቀሳቕሶ ክትጅምር ከለኻ ግን እንዳበዝሐ ይኸይድ፣ እንዳበዝሐ ይኸይድ፣ እንዳበዝሐ ይኸይድ። ኣምላኽ ዝተመስገነ ይኹን። ስለዚ እንታይ ኢሉ? ሰብ ነቲ ዝብሎ ከም ዝኸውን ዝኣምን ምሽ ኢሉ። ሕጂ እቲ ነቲ ንብሎ ከም ንኸውን ንኣምኖ ነገራት፣ ክንኣምኖ ዝግብኣና ነገራት፣ ኩሉ ግዜ ነቲ ዝበልናዮ ክኸውን እዩ ኢልና ክንኣምኖ ዝግብኣና ነገራት ብዙሕ ነገር ኣብ ህይወትና ሒዝና ክንከይድ ኣለና። ሓደ ሓደ ሕጂ ንምጥቃስ፣ ብሰማያዊ በረኸት ዘበለ ዝባረኸና ዝብል ሓሳብ። ሰማያዊ ሓሳብ፣ ኤፌሶን 1:3፣ እቲ ብመንፈሳዊ በረኸት ዘበለ ብክርስቶስ ጎይታ ኣብ ሰማይ ዝባረኸና ኣምላኽን ኣቦ ጎይታና የሱስ ክርስቶስ እንታይ ይኹን? እቲ ብመንፈሳዊ በረኸት ዘበለ እንታይ ዝገበረና? የብለይን እምበኣር ከይትብል ሕጂ። የብለይን ዝብል ሰብ ኣሎ ድዩ? ዝብል ሰብ ኣሎ? ክደግመሉ፣ ከንብበሉ። የብለይን ዝብል ሰብ ኢዱ ይውጥ የብል። ኦኬ። ስለዚ መንፈሳዊ በረኸት ተባሪኸ በሉ። ቃል ኣምላክ እንታይ ኢሉ? ዝኾነ ይኹን ነቲ ዝብሎ ከም ዝኸውን ዝኣምን። ሕጂ ነዛ ዝብልኩማ ቃል ከም ትኸውን ትኣምንዋ ዲኹም? ሃሌሉያ። ኣሜን ዶ? ነዚ ሕጂ ዝበልኩማ ቃል ከም ዝኸውን ትኣምንዎ? ቃል ኣምላኽ ዝኾነ ይኹን ነቲ ዝብሎ ከም ዝኸውን ዝኣምን። መንፈሳዊ በረኸት ተባሪኸ ኢልኩም ትኣምኑ? እስኪ ከም በሉ፣ ብመንፈሳዊ በረኸት ተባሪኸ። እዚ ዝብሎ ከም ዝኸውን ይኣምን እየ። መንፈሳዊ ጸጋ ተባሪኸ። እዚ ዝብሎ ከም ዝኸውን ይኣምን እየ። መንፈሳዊ ፈውሲ ተባሪኸ። እዚ ዝብሎ ከም ዝኸውን ይኣምን እየ። መንፈሳዊ ሓይሊ ተባሪኸ። እዚ ዝብሎ ከም ዝኸውን። ሃሌሉያ! ስለዚ እምበኣር ዝኾነ ይኹን ነቲ ዝብሎ ከም ዝኸውን ዝኣምን ይኾነሉ እዩ። መንፈሳዊ በረኸት ተባሪኸ እንድሕር ኢልካ ይኾነልካ እዩ። እንዳበዝሐ ድማ ይኸይድ። ሕጂ እንታይ ኢና ንብል ዘለና? ነቲ ዘለዎ ሰብ ንዘለዎ ኣዝዩ እንታይ ይገብሮ? ይውሰኾ። ስለዚ እቲ መንፈሳዊ በረኸት ተባረኽና እንዳወሰኸ፣ እንዳዓበየ፣ እንዳተገለጸ ክወፅእ እንድሕር ደኣ ኮይኑ፣ ከም ዘሎ፣ ከም ዝሰርሕ ኣሚንና ክንዛረብ ኣለና። ዝኾነ ይኹን ነቲ ዝብሎ ከም ዝኸውን ዝኣምን ይኾነሉ እንድሕር ደኣ ኢሉ ቃል ኣምላኽ፣ ቃል ኣምላኽ እዩ። ስለዚ ዝኾነ መንፈሳዊ በረኸት ኣብ ህይወትካ እንድሕር ደኣ ዘይትርኢ ኣለኻ፣ እስኻ ኢኻ ዘይተንቀሳቕሶ ዘለኻ። ኣብ መሐለዊ ኢኻ ክትኣቱ ዘለካ ማለት እዩ። ሃሌሉያ። እንታይ ኢለ ኣለኹ? ኣብ ብዘየገድስ፣ ኣብ ዘይኮን፣ ኣብ መኪና ኮንካ ስራሕ እንዳኸድካ ክትጽሊ ትኽእል ኢኻ። እቲ ዘገድስ እቲ ቴንሽን ናትካ ኣበይ ኣሎ እዩ። ኣብ ስራሕ እንዳሰራሕኻ፣ ዝቕበል እናቐበልካ፣ ዝዝወር እንዳዘወርካ እውን፣ ልብኻ ኣበይ ክኸውን ይኽእል ማለት እዩ? ኣብ ኣምላኽ ኮይኑ ብውሽጢ ክትጽሊ ትኽእል ኢኻ። ተንበርኪኽካ ስለ ዝጸለኻ ኣይኮን፣ ተንበርኪኽካ እውን ክንደይ ገንዘብ ትቖጽር? ትስእ ተበልካስ ኣብ ኢደይ ዘሎ ቆዳ። ክንደይ ሰብ ክትሓሚ ትጸንሕ ተንበርኪኽካ፣ ጽሊልካ ተንበርኪኽካስ፣ ዋ፣ እንታይ ኢኻ ድበለት ትብል፣ ትስእ ምስ በልኩ፣ ዋ፣ ስም እንታይ እዩ ዘለኹ? ምኽንያቱ ኣብ ካልእ ዓለም ኢኻ ዘለኻ። ስለዚ እንታይ እየ ክብል ደልየ? ልብኻ ኣብ ዘለዎ እዩ እምበሪ እቲ ስጋኻ ዘለዎ ኣይኮነን። ኣምላኽ ዝተመስገነ ይኹን። የሱስ ክርስቶስ ጎይታ እዩ። የሱስ ክርስቶስ ጎይታ እዩ። የሱስ ክርስቶስ ጎይታ እዩ። የሱስ ክርስቶስ ጎይታ እዩ። ስለዚ እምበኣር ኣሕዋተይ ንዘለዎ እንታይ ገብሮ? ይውሰኾ። ሃሌሉያ። እቲ ካልእ ድማ ንዝኣምን ኩሉ፣ እወ፣ ነቲ ዝብሎ ከም ዝኸውን፣ ዝኾነ ይኹን ነቲ ዝብሎ፣ ዝኾነ ይኹን ኣይትሕግዙን ኢኹም ዘሎ። ዝኾነ ይኹን ነቲ ዝብሎ ከም ዝኸውን ዝኣምን። ኣቐዳሚት ናይ ኣለና መንፈሳዊ በረኸት። መንፈሳዊ በረኸት። እስኪ ጸሓፉ ኣብቲ ኣእምሮኹም፣ መንፈሳዊ በረኸት ተባሪኸ። ነቲ ዝብሎ ከም ዝኸውን፣ ዝኾነ ይኹን ነቲ ዝብሎ ከም ዝኸውን ዝኣምን ይኾነሉ። ስለዚ መንፈሳዊ በረኸት ተባሪኸ። ኣሜን ዶ? ብድሕሪኡ ኣፅዋር ውግእና ንምፍራስ ፅኑዕ ዕርድታት ብርቱዕ እምበር ስጋዊ ዝኾነ ይኹን ነቲ ዝብሎ ከም ዝኸውን ጦር ውግእ ይበሉ። ምፍራስ ፅኑዕ ዕርድታት ብርቱዕ እዩ። ኣፅዋረይ ንምፍራስ ፅኑዕ ዕርድታት ብርቱዕ እዩ። ኣፅዋር ውግአይ ንምፍራስ ፅኑዕ ዕርድታት። ኣሜን። ዝኾነ ይኹን ነቲ ዝብሎ ከም ዝኸውን ዝኣምን ይኾነሉ። ስለዚ እዚ ምስ ንኣምን ቃል ኣምላኽ ከዓ ስለ ዝኾነ ኣፅዋር ውግእኻ ንምፍራስ ፅኑዕ ዕርድታት ብርቱዕ ምዃኑ ድሕር ደኣ ፈሊጥካ እምበር ንዓኻ ክሕዘካ ዝኽእል ሓይሊ ከም ዘየለ ትፈልጥ። ስለዚ ዘለናዮ ዘመን ሕጊ ሓሊኻ ትወፆ ዘይኮነሲ ስልጣንካ ፈሊጥካ ትመላለሰሉ ዘመን እዩ። ምሽ ዶ? ናይ ፃዕሪ ዘመን ኣይኮነን። እታ ሓንቲ ፃዕሪ ዘላ ግን እንታይ እያ? ነቲ ዘለካሲ ክተንቀሳቕሶ ኣለካ። ኣፅዋር ውግእና ንምፍራስ ፅኑዕ ዕርድታት ብርቱዕ እምበር ስጋዊ ኣይኮነን ኢልካ እንድሕር በዚ ነገር ተኣሚንካ፣ ዝኾነ ይኹን ነገር ኣፅዋር ናይ ፀላኢ ናባኻ ክመፅእ ከሎስ ከመይ ጌርካ ከም ተፍርሶ ትፈልጥ ኢኻ። ገና እውን ምስ ረኣየካ ርሑቕ ከሎ እንታይ ይኸውን? ይፈርስ። ምክንያቱ ንዓኻ ንምውጋእ ዝተሰርሐ ኣፅዋር እንታይ ኢሉ ቃል ኣምላኽ? እስካ ይጠቅምኒ በሉ። ንዓይ ንምውጋእ ዝተሰርሐ ሕማም፣ ፅልኢ፣ ድኻም፣ መርገም ኣይሰርሕን እዩ። ሃሌሉያ! እስካ ኣይሰርሕን እዩ፣ እንደገና ኣይሰርሕን እዩ። ብሽም የሱስ በሉ። ኣይሰርሕን እዩ። ብሽም የሱስ ኣይሰርሕን እዩ። ብሽም የሱስ ኣይሰርሕን እዩ። ሃሌሉያ! ስለዚ እምበኣር ኣምላኽ ዝተመስገነ ይኹን። ዝኾነ ይኹን ነቲ ዝብሎ ከም ዝኸውን ዝኣምን ይኾነሉ ካብ ኮነ፣ እቲ ዘለዎ ሰብ ከዓ ዝኾነ ይኹን ነቲ ዘለዎ ኣብቲ ዘለዎ ይውስኾ ካብ ኮነ፣ ክውሰኸና እንድሕር ደኣ ደሊና ከነንቀሳቕሶ ኣለና ማለት። ስለዚ ኣፅዋር ውግአይ ንምፍራስ ፅኑዕ ዕርድታት ብርቱዕ እዩ ኢለ ክወፅእ ኣለኒ ኤቭሪ ዴይ ማለት። ንጎ ክትስእ ከለኹ ብዙሕ ነገር ፀላኢ ደቂስካ ከለኻ ክሰርሕ ከም ዝሓድር ኩላትና ንፈልጥ ኢና ምሽ? ዘይትፈልጡ ክንደይ ኣለኹም? ቴሌቪዥን ከፊትና ንርእየኩም። መንፈሳዊ የሱስ ጎይታ እዩ። ፀላኢ እምበር ኩሉ ግዜ እንኳንስ ደቂስካ ከይደቀስካ እውን እንዲሰርሕ፣ ብፍላይ ደቂስካ ከለኻ ከዓ፣ ለይቲ ለይቲ ብዙሕ ነገር ንግሆ ከይቀንዓካ፣ ንግሆ ብፅቡቕ ኤነርጂ ከይትትስእ፣ ንግሆ መዓልትኻ ወሪስካ ከይትንቀሳቐስ እንታይ ዝገብር ማለት እዩ? ሰፍ ዘይብል፣ ብዙሕ ነገራት ሒዙ ዝመፅእ ማለት እዩ። RPG ራእየ ዝዝክር። ካልእ ተወንጫፍ። ሞርታር። ኣሜን። እንታይ ኢልኩም ኣሚ? ኣሜን። ኣይሰርሕን እዩ። ኣሜን። ኣይሰርሕን እዩ። ፕሬዝ ጋድ። ናይ ጥንቆላ ሓይሊ ኣባና ኣይሰርሕን እዩ። ክብሪ ንእግዚኣብሔር ይኹን። እምበኣር እዚ ነገር እዚ ክንለማመዶ ከለና እዩ ሞር ዝሰርሕ ማለትና ክኸውን ከሎ ማለትና መዝሙር ክዝመር ከሎ ብር ኢልካ ሽዑ በቃ ሓይሊ ተሰሚዕካ ዶ ይኮነሲ ማለትካ ኮይኑ ኣምላኽ ዝተመስገነ ኤቭሪዴይ ክትስእ ከለኻሲ ኣፅዋር ውግአይ ንምፍራስ ፅኑዕ ዕርድታት ብርቱዕ እምበር ስጋዊ ኣይኮነን ኢልካ ኩሉ ክትወርሶ ዝግብኣካ ነገር በቲ መዓልትኻ ወሪስካ ስራሕ ክትወፅእ እንድሕር ደኣ ኮንካ ኣብ ስራሕ ዘጋጥሙኻ ሰባት ጸሊኻሎም ተደይ ወፂኻ መን እዩ ክጽልየሎም? ከመይ ጌርካ ጽቡቕ መዓልቲ ትጽበ ኣለኻ ካብ መሳርሕትኻ? ሃው ጸላኢሲ ንዓኻሲ ኩሉ ግዜ ብኩሉ ነገር ክረኽበካ ይፍትን። ብኩሉ ብመሳርሕትኻ እንኳንስ ብፋሚሊኻ ብዕሩኽትኻ ኣብ መገዲ ብኩሉ ነገር መጻወደታት የጻወደልካ። ስለዚ ጸሊኻ ዘይወረስካዮ ነገርሲ ብኸመይ ዓይነት ማጂክ ኢኻ ኩሉ ነገር ቀኒዑ ክጸንዓካ ትጽበ? እዚኣ እስኪ መልሱለይ። ንግሆ ተሲእና መዓልትና ክንወርሶ እንተሕዛ ዘይክኢልናሲ መን ከውርሰና ንጽበ ኣለና? ጎይታ እምበኣር ኣጽዋር ውግእና ንምፍራስ ጽኑዕ ዕርድታት ብርቱዕ እምበር ስጋዊ ኣይኮነን ኢሉ ሰማያዊ ከም ዝኾነ ኣጽዋርና ግና ንምፍራስ ጽኑዕ ዕርድታት ብርቱዕ ከም ዝኾነ ከፍርስ ከም ዝኽእል ዝኾነ ይኹን ሰይጣን ሙሉእ ለይቲ ክሰርሖ ዝሓደረ ዕርድታት ከፍርስ ከም ዝኽእል ቃል ኣምላኽ ነጊርና ኣሎ። ናይ ምፍራስ ግደ ናይ መን እዩ? እሞ ሎም ንግሆ ክንወፅእ ከለና ነገራት ኣፍሪስና ተደይ ወፂና ሽዑ በቲ መዓልቲ ዘጋጥመና ነገራት መን እዩ ተሓታቲ? ብውሽጥኹም እግዚኣብሔር ትብሉ ክንደይ ሰብ እስከ ሓቂ እስከ እግዚኣብሔር እዩ እምበር እግዚኣብሔር ሓላዊና እዩ፣ ጓሳና እዩ። ግና ኸ ንሕና ድማ ክንጋደሉ ዝግባኣና ገድሊ ድማ ኣሎ። ንሕና ክንሕልዎ ዝግባኣና ነገራት ድማ ኣሎ። ንሕና ክንገብሮ ዝግባኣና ነገራት ድማ ኣሎ። ስቲል ግን እግዚኣብሔር ፍቕሪ እዩ። ኩሉ ግዜ ኣብቲ ክሕልወና ዝግብኦ ነገራት ሕልወና እዩ። እቲ ናትና ግደ ግን ክንገብር ኣለና ማለት እዩ። ኣምላኽ ዝተመስገነ ይኹን። ኣለኹም ዶ ወላ? ሰዓት ትሕልዎ ኣለኹም። 30 ደቂቕ ተበልኩም ናይ ብሓቂ ጌርኩሞ። 30 ደቂቕ ተበልኩስ ናይ ብሓቂ ጌርኩሞ ትሕልዉ ኣለኹም ሰዓትኩም ገሊኦም። መወሲኸላ ኣለኹም እምበኣር 3 ሰዓት። Praise the Lord። ኤፌሶን 4:8፣ ስለዚ ኸዓ ናብ ላዕሊ ምስ ደየበ ምርኮ ማረኸ። ሰብ እውን እንታይ ገበረ? Oh my God። ዝኾነ ይኹን እቲ ዝብሎ ከም ዝኸውን። ኣሜን። ኣስቱ ሎማዓንቲ ወፂኽያ። Praise God። ስለዚ እንታይ ኢሉ? ስለዚ ኸዓ ናብ ላዕሊ ምስ ደየበ ምርኮ ንሰብ እውን እንታይ ገበረ? ዝኾነ ይኹን ነቲ ዝብሎ ከም ዝኸውን ዝኣምን ይኾነሉ ኢልና፣ ምሽ ሓቀይ? ስለዚ እምበኣር እዚ ቃል እዚ ኣብ ህይወትና ህያው ምዃኑ፣ ምርኮ ከም ተዋህበና፣ ውህበት ከዓ ከም ተዋህበና፣ ጎይታ ከይዱ ምርኮ ከም ዝማረኸ ከም ዝሃበና ምስ ንኣምን፣ እቲ ኣይደንቲቲ ጎይታ የሱስ ክርስቶስ እግዚኣብሔር ኣባና ዝደሊ ኣይደንቲቲ ብምልኣት ክግለጽ ከም ዝኽእል ይርዳእና ማለት እዩ። ሰማያዊ ዜጋታት ኮይንና ኣምላኻዊ ዝኾነ ባህሪ ለቢስና፣ ምሽ እንታይ ማለት እዩ? ሰብ ኣባኻ ክሓርቕ ከሎ ዓቕሊ ክትገብር፣ ሰብ ክጸላእካ ከሎ ተፍቅር፣ ሰብ ክተሃላለኸካ ከሎ ሸለል ኢልካ ትሓልፍ፣ ሰብ እንዳረኣኻዮ ከሽካዕኻካ ከሎ ከም ዘይፈለጥካ ኮንካ ከም ተሸካዕካ ኮንካ ምሕላፍ። ሓደ ሓደ ግዜ ንፍትን ኢና፣ ምሽ? ከም ዝፈለጥናዮስ ክነፍልጦ ንፍትን፣ ምሽ? ከም ዝፈለጥካዮስ ተፍልጦ ትፍትን። ደሓን ደሓን ግን ከም ዝፈልጥ ኣለዎ። ፈለጥኮሲ እዚ ሰማያዊ ባህሪ ኣይኮነን። ደስ ጽቡቕ ፊሊንግ ኣለዎ ንስጋ። Feels good። ተዓወትካ ገለ ወይ ተሰማዓካ ገለ ገጢመያ፣ ከም ዝገጠምካ ትፈልጥ ኣለካ። ግን ሰማያዊ ዜጋ የብለካ፣ ናይ ክርስቶስ ሪፕሬዘንታቲቭ የብለካ፣ መኣዛ ክርስቶስ ከም ዝሽትቱ ሰባት የምስለካ። ኦኬ፣ ስለዚ ካብ ዘይኮነ እንታይ ክንገብር ኣለና ማለት እዩ? እዚ ቃል ኣምላኽ ዝብለና ምርኮ ማረኸ ውህበት ሃበ ዝበሎ ነገር ኣይገጠምናዮን ዘለና ማለት እዩ። ብሽም የሱስ ክንግጠሞ ሕጂ። እገጥሞ ኣለኹ እስኪ በሉ። እገጥሞ ኣለኹ። ዝኾነ ይኹን ነቲ ዝብሎ ከም ዝኸውን ዝኣምን ይኾነሉ። ስለዚ ምርኮ ማረኸ፣ ንዓይ እውን ውህበት ሃበ። ምርኮ ማሪኹ፣ ንዓይ ውህበት ሂቡ። ሕጂ ሓሶት ተደጋጊሙ ሓቂ ካብ ኮነ፣ ሓቂ ተደጋጊሙ ከ እንታይ ይኸውን ማለት እዩ? በርቂ ዝኾነ ሓቂ ይኸውን ማለት እዩ። ኣሜን ዶ? ምሽ ዶ ከምኡ እንድዩ? ብዙሕ ነገር ሓሶት ዝኾነ ሓቂ ኮይኑ ኣብ ተለማመድናዮ ነገር ምሽ ኣሎ? ዘይዕውተና፣ ዘይሳገረና፣ ዘይልውጠና ገለመለ። ከምኡ ኸዓ እዚ ቃል ኣምላኽ ሓቂ ክንደጋግሞ ከለና እንታይ ይኸውን ማለት እዩ? በቃ ፍሉይ ህይወት ኣብ ህይወትካ ይረአ ማለት እዩ። ፍሉይ ክብሪ ኣብ ህይወትካ ይረአ ማለት እዩ። ኣምላኽ ዝተመስገነ ይኹን። ከመይ ይርዳእና ዶ ኣሎ? ኣለና ዶ ብሓንሳብ? ይርዳእና ኣሎ? ኦኬ፣ ይርዳእና ተሎ ሓንቲ ሰዓት ክንውስኸላ ኢና። ጸገም የለን። ካልእ ጎይታ የሱስ ክርስቶስ ተዛረቦ፣ እቲ ካብቲ ኣነ ዝህቦ ማይ ዝሰቲ፣ እንታይ ገብ መሊሱ ኣይጸምእን እዩ። ሕጂ እንታይ ኢና ንብል ዘለና? ዘለና እንዳወሰኸ ከዓ ክኸይድ፣ ዘለናስ እንዳወሰኸ ክኸይድ፣ ዘለዎሲ ኣብቲ ዘለዎ እንታይ ይኾኑ? ይውሰኾ። ዘለዎሲ ኣብቲ ዘለዎ ይውሰኾ። ክውሰኸና ንደሊ ዲና? ስለ ጎይታ የሱስ ክርስቶስ እንታይ ኢሉ? ኣብቲ ኣነ ዝህቦ ማይ ዝሰቲ እንታይ ክገብርኒ? ኣይክጸምእን እዩ። ሕጂ እዚ ነገር እዚ ኣብ ውሽጥና ኩሉ ግዜ እንድሕር ሒዝናዮ፣ ኩሉ ግዜ ካብ ጎይታ ሓደ ነገር ክንቅበል ከም ዘለና ንፈልጥ እሞ ንግሆ ገለ ነገር ከይተቐበልና ኣይንወፅን ኢና። ዋላ ቀትሪ እውን ጎይታ፣ ምክንያቱ እንታይ ንፈልጥ ኣለና ማለት እዩ። ካብ ጎይታ፣ ካብቲ ጎይታ ዝህበና መንፈሳዊ መስተ ክንሰቲ ከለና፣ ካብቲ ጎይታ ዝህበና ማይ ክንሰቲ ከለና፣ እንዳለምለምና ከም ንኸይድ፣ እንዳጸበቕና ከም ንኸይድ፣ ክብሪ እንዳረኣና ከም ንኸይድ፣ ዓይንትና እንዳተኸፈተ ከም ዝኸይድ፣ ዝረግፍ ነገር እንዳረገፈ ከም ንኸይድ፣ ዝጠብቀና ዘበለ እንዳረገፈ ከም ንኸይድ ንፈልጥ። ሃሌሉያ! እምበር ኩሉ ነገር ሰብ ኣብ ጸልማት ከም ዝነበረ ዝርድኦ መዓስ እዩ? ብርሃን ምስ በርሀ እዩ። ስለዚ ጎይታ ዘስትየካ ማይ ክሰቲ ምስ ጀመርካ ኢኻ ጽሙእ ከም ዝነበርካ ትፈልጥ እምበር ቅድሚኡ ደሓን እየ፣ መዝሙር ሰሚዐ፣ ስብከቱ እውን ከታተል ኢልካ ጽቡቕ ዘለኻ መስለካ ይኽእል እዩ። ውሕጅ ምስ መጸ ግን it's too late። ሕጂ too late ከይከውን እዩ ጎይታ ዝምዕደና ዘሎ። የሱስ ጎይታ እዩ። ነውፂ ኣብ ዙርያና ኣሎ። ሕጂ ነውፂ ክጠፍእ ገለ መለ ኣይትጸልዩ፣ ኣይትድከሙ ኢኹም። እንታይ ግን ግበሩ ምስክን ተኽኢልኩም ኣብ ነውፂ ሰለል ኣቢሉ ዘመላልስ ናይ እግዚኣብሔር ክብሪ። ሃሌሉያ። ኣብቲ ርእሲ ነገራት ዘውፅእ ናይ እግዚኣብሔር ክብሪ። ኣሜን ዶ? ብማያት ምስ ተሓልፉ ኢሉ እምበር ማይ ኣይተሓልፉን ኢኹም ኣይበለን። ብማያት ምስ ተሓልፉ ግን፣ ሕጂ ኣብ ዓይንኻ ማይ ኣትወካ ዶ ብማይ ክትሓልፍ ከለኻ? ማይ ተኣትየካሲ በቃ ጥሒለ ዲኻ ትብል? ማይ ኣብ ኣፍካ ምስ ኣተወካ ጥሒለ ዲኻ ትብል? ገለ ኣይተዕገርግርን ኢኻ። ጎይታ ተፈሊጥካ ማለት እዩ። ጎይታ ከማኻ ከም ዘሎ ተፈሊጥካ። ተደይ ፈሊጥካ ግን ትጥሕል ማለት እዩ። ጎይታ ምሳኻ ከም ዘሎ ተደይ ፈሊጥካ ትጥሕል። ጎይታ ምሳኻ ተሎ ግን ትሰግር ኢኻ። ክትሰግር ከለኻ ግን ኣብ ብዙሕ ነገር ኣሎ ማለት እዩ። እቲ ማይ። እቲ ሓደ ነገር ግን ትፈልጥ ከም ትሰግር። ሃሌሉያ። ብማያት ምስ ትሓልፍ ከም ዘይጥሕለካ ጎይታ ተዛሪብካ ስለ ዘሎ። ብሓዊ ምስ ትኸይድ ኣይከንድደካን እዩ። ኣይንድደካን እዩ እምበር ጣዕጣዕ ኣይብለካን እዩ ማለት ግን ኣይኮነን። ስማዓካ ድዩ? ስማዓካን እዩ። ብሓዊ እንዲኻ ትሓልፍ ዘለኻ። ግን እንታይ ይገብረካን? ኣይንድደካን እዩ። ኣይህንቦኸካን እዩ። እግዚኣብሔር ይመስገን። ሕጂ እምበኣር ኣብዛ ዘለናያ ምድሪ ብዘየገድስ እንታይ ዘጋጥም ነውፂ ዝተፈላለየ ነገራት ከመይ ገይሩ ጥፍእ ኢልና ኣይንጸሊ። ጽቡቕ ጸልዩ ደሓን። ልዕሊ ኩሉ ክንጽልዮ ዝግብኣና ግን ንሕና ኣብ መሐለዊና ደው ምባል። ሰላምና ዝተሓለወ ኣብ ኩሉ ኩነታት ጸብለል ኢልና ንወፅእ ንኽእል። ከመይ ጌርና ኢና ኣብ ዙርያና ዘለዉ ሰባት ተሸኪምና ክንወፅእ ንኽእል? ዘጨንቕ ነገር ከጨንቖም ከሎሲ ምስኣቶም ኮይና ራሻ ክትድብድብ እያ በሃል ኣለኹ ክትብል ከላ፣ ክበሃል ከሎሲ ሕጂሲ ንጎት ስኢልካስ ኣዕሩኽተይሲ ራሻ ክትድብድብ እያ በሃል ተኢሎምንሲ እንታይ ኢለ ክምልሰሎም ዘሎ ኢልካ ተሓሲብካ ንጎይታ፣ ጎይታ ጽቡቅ ገይሩ ዘቐበለካ። ግን ምስኦም ሬጋ ተሰሪዕካ፣ መን ያ ቢቢሲ እንታይ ኢላ፣ ብሉምበርግ እንታይ ኢላ፣ እንታይ ይበሃል ኣሎ፣ እንታይ ኢላ ሓይሽ ገለ እንድሕር ኢልካ ግን ሸኺዕካ ኣለኻ ማለት እዩ። ስለዚ ኣሕዋተይ ኣብ መሐለዊና ደው ንበል። ኣብቲ እግዚኣብሔር ዘቐመጠና ደው ንበል። ካልእ እኮ ኣይኮነን ጎይታ ዝሓተና፣ ኣብቲ ዘቐመጠና፣ ኣብቲ ዘቐመጠና ክብሪ፣ ኣብቲ ዘቐመጠና ጸጋ ኣብኡ ክንመላለስ፣ ንዕኡ ድማ ፕራክቲስ ክንገብሮ። ኤቭሪ ደይ በቃ ብእምነት ክንኣቱ ክንወጽእ ምሽ ኢሉ። እንደ ፍረ ኣድሪ ትኸውን እምነት ምስ ትህልወኩም፣ ዋ፣ ዝተመስገነ ይኹን። ስለዚ ክርስቶስ ኣብ ልብኹም ብእምነት ምእንቲ ክሓድር፣ ኣብ ፍቕሪ ሱር ሰዲድኩምን ተሰሪትኩምን፣ ምስ ኩሎም ቅዱሳን ምግፍሑን ምንዋሑን ምዕሞቑን ቁመቱን እንታይ ምዃኑ ምስትውዓል ክትክእሉ እሞ፣ ነታ ንፍልጠት ሓለፍ እትብላ ፍቕሪ ክርስቶስ ክትፈልጥዋ፣ ክሳዕ ኩሉ ምልኣት ኣምላኽ ምእንቲ ክትመልኡ እንታይ ገብር ኣለኹ? ጽልያ። ግናኸ ከምቲ ኣባና ዝገብር ሓይሊ፣ ካብቲ ንሕና እንልምኖን እንሓስቦን ዘበለ እምብዛ ኣዕዚዙ ክገብር ዝከኣሎ። ኣሜን ዶ? ኣብ ዘለኣለም ንዘለኣለም ንኩሉ ውሉድ ወለዶታት ኣብታ ማሕበር ክርስቶስ የሱስ ንእኡ ክብሪ ንመን? ነቲ ኣባና ዝገብር ሓይሊ፣ ከምቲ ኣባና ዝገብር ሓይሊ ካብቲ ንሕና እንልምኖን እንሓስቦን እምብዛ ኣዕዚዙ ክገብር ዝከኣሎ ጎይታ። ኣሜን ዶ? ካብቲ ዝልምኖ በሉ እስኪ፣ ካብቲ ዝሓስቦ እምብዛ ኣዕዚዙ ክገብር ዝኽእል ጎይታ ኣብ ልበይ ኣሎ፣ ኣብ ልበይ ኣሎ፣ ኣብ ልበይ ኣሎ። ኣምላኽ ዝተመስገነ ይኹን። ነዚ ኩሉ ሕጂ ጎይታ ክምህረና ዝኽእል፣ ከግብር ዝኽእል ሓይሊ ድማ ውሽጥና ኣሎ፣ ጸጋ ድማ ውሽጥና ኣሎ፣ ምስትውዓል ድማ ውሽጥና ኣሎ። ኣምላኽ ዝተመስገነ ይኹን፣ ሽሙ ይባረኽ። ንሕና እምበኣር እንታይ ኢና ንገብር? ዲስትራክሽን ዘበል ክንኣሊ ኢና። እቲ እግዚኣብሔር ዝበለና ነገር ንኸይንገብር ዝኽልክለና ዲስትራክሽን ጥራይ ኢና ንኣሊ እምበር፣ ኩሉ ቁልዕ እዩ። ጎይታ ይባረኽ። የሱስ ክርስቶስ ጎይታ እዩ። ትማሊ ንዘለኣለምን ንሽሙ ይባረኽ። የሱስ ክርስቶስ ትማሊ ሎምን ንዘለኣለም ሽሙ ይባረኽ። ሃሌሉያ። ጎይታ ነመስግነካ ኣለና። ስለተዛረብካና ሽምካ ይባረኽ። ማክረበዲ ያላባስታ እግዚኣብሔር። ኣብ ጸጽባሕ ካብቲ ንስኻ ትህበና ማይ ክንሰቲ፣ እሞ ህይወትና ክልምልም፣ እሞ ኣብ ጸጽባሕ እግዚኣብሔር ኣብ ቤትካ ለምሊምና ክንመላለስ፣ ንዓኻ ዘኽብር እንዳገበርና ክንመላለስ፣ ደገ ጸላእትና እንዳወረስና ክንኣቱ ክንወጽእ፣ ጎይታ ብየሱስ ክርስቶስ እቲ ተዋህበና መንፈሳዊ በረኸት ዘበለ ፕራክቲስ ክንገብር፣ ክንለማመድ ኣብ ህይወትና ብሽም የሱስ ክርስቶስ ሎማዓንቲ ስለ ዝመዓድካና ተመስገን። ማስኬለበድያ ኣንቀሳቕስዎ፣ ኣብ ውሽጥኩም ዘሎ ጸጋ ኣንቀሳቕስዎ። ሕጂ መንፈሳዊ በረኸት ኣብ ውሽጥኩም ተቐመጠ ብጎይታ። ሃሌሉያ። እቲ ውህበት ሃበ፣ ምርኮ ማረኸ፣ ንሰብ እውን ውህበት ሃበ ዝበሎ ብሽም የሱስ ጎይታ ይውጻእ። ኣበይ ኣሎ እዚ? እታ ውሽጢ ዘቐመጥካ ይውጻእ ሕጂ ይበልዎ። በቃ ይገለጽ፣ ክግለጽ ፈቃደኛ ኮይነ ኣለኹ። ንስኻ ከለላይ ካብ ኮንካ፣ ንስኻ ዋልታይ ካብ ኮንካ፣ ብየሱስ ክርስቶስ ስም ሓይሊ ንስኻ ካብ ኮንካ፣ ኖ ከምቲ ንስኻ ትደልየኒ ኮይኑ ክግለጽ፣ ብሓቂ ድማ ከምቲ ንስኻ ትደልየኒ ኮይኑ ክመላለስ ሎማዓንቲ እንሆ ይወስን ኣለኹ በሉ። ፕራጋባባባስታ ክለጀለረቤ ጋላባ ጋንታ ላባ ዲያላባስታ ፕሬጀለረለረቤ ጋንታ። ንመንግስቲ ኣምላኽ ኣብዚ ምድሪ እዚ ንእውጅ፣ መንግስቲ ኣምላኽ ነስፍሕ። ሓይሊ ዘለዎም ጸላኢ እንዳረገጹ ዝኸዱ፣ ብኢየሱስ ክርስቶስ ስም ዕርዲ ጸላኢ እንዳፍረሱ ዝኸዱ ውሉድ እግዚኣብሔር፣ ጽቡቕ ገድሊ ዝጋደሉ ውሉድ ስለ ዝገበርካና ነመስግነካ ኣለና። በቲ ዝተዋሃበና መንፈስ ውልድነት እንሆ ድማ ንመላለስ ኣለና። በቲ ዝተዋሃበና መንፈስ ውልድነት ናይ ሓርነት መንፈስ ንመላለስ ኣለና። በቲ ዝተዋሃበና ናይ ሓርነት መንፈስ እንሆ ደው ኢልና ንዓኻ ከነኽብር ኣብ ዘለና ጎይታ። ሃሌሉያ። ፕሬጋ ባባ፣ ስራሕ ብህይወትና፣ ስራሕ፣ ተመላለስ፣ ስራሕ። በዚ ሰዓት እዚ ተንቀሳቐስ፣ ተንክፍ ጎይታ። ሃሌሉያ። በኢየሱስ ክርስቶስ ስም ኣነ ናትካ እየ ጎይታ። ናተይ ዝብሎ ኩሉ ናትካ እዩ። ሃሌሉያ። ሓይሊ ዝብሎ ዘሎ ናተይ ኩሉ ናትካ እዩ። ሃሌሉያ። ኣለኒ ዝብሎ ፍልጠት ናትካ እዩ፣ ንስኻ ኢኻ። ሃሌሉያ። ንዓኻ ዘየኽብር ኣብ ርእሰይ ዘሎ ፍልጠት በዚ ሰዓት እዚ ይውፃእ። ንዓኻ ዘየኽብር ሲስተም ኣብ ውሽጢ ዘሎ ሕጂ ይውፃእ። ንዓኻ ዘየኽብር ዘሎ ነገር በኢየሱስ ስም ሕጂ ይውፃእ። በኢየሱስ ስም ይውፃእ። ዝጠብቀኒ ዘበለ፣ ዝኸብደኒ ዘበለ በዚ ሰዓት እዚ ይለዓል በኢየሱስ ስም። በኢየሱስ ክርስቶስ ስም ይለዓል። ኣነ ናትካ እየ ጎይታ፣ ካልእ ኣይወርሰኒ። ኣነ ናትካ እየ የሱስ፣ ካልእ ኣይገዛንን እዩ። ኣነ ናትካ እየ የሱስ፣ ናትካ ነገር ጥራይ ኣብ ልበይ ዝቕመጥ። ሃሌሉያ። ብኹሉ ንብረተይ ከኽብረካ ወሲነ ኣለኹ። ሃሌሉያ። ብዘለኒ ዘበለ ከኽብረካ ንዓኻ ወሲነ ኣለኹ። ሃሌሉያ። ኣለኒ ብዝብሎ ነገራት ንስኻ ክትግለጽ ወሲነ ኣለኹ። ኣለኒ ብትብሎ ነገራት ንስኻ ክትረአ ወሲነ ኣለኹ። ሮፓ ፓፓ ፓሳ ክለድለ ሬቤጋ ላባ ጋንታ ላባ ድያ። ንስኻ ትብሎ እምበር ጸላኢ ትብሎ ኣብ ህይወተይ ኣይሰርሕን እዩ። ንስኻ ትዛረቦ እምበር ጸላኢ ዝዛረቦ ኣባይ ኣይሰርሕን እዩ። ብዘየገድስ ጸላኢ እንታይ ክገብር ሓዲሩ፣ ንጎ ምስ ተሳእኹ ግን ንስኻ ክብረ ኢኻ። ንሽምካ ምስ ዝጽውዕ ነገራት ይግልበጥ። ሃሌሉያ። ንጎ ተስየ ሽምካ ምስ ዝጽውዕ ግን ኣርዑት ዘበለ ይስበር። ሃሌሉያ። ምክንያቱ ንስኻ ከኣሊ ስለ ዝኾንካ። ሃሌሉያ። ምርኮ ማረኸ ንሰቡን ውህበት ሃበ ተባሂሉ ከም ተጻሕፈ፣ ምርኮ ማሪኽካ ትህብ ንስኻ በይንኻ። ሃሌሉያ። ውህበት ትህብ ንስኻ በይንኻ። ናይ ሓይሊ ውህበት ትህብ፣ ናይ ጸጋ ውህበት ትህብ፣ መንነትና ሰማያዊ መንነት ትገብር ንስኻ በይንኻ። ሬካላባባባባባባ ትስእ ኣለኹ ሕጂ። ሓይሊ ኢድካ ጌርካ ኣልዕለኒ ጎይታ። ኢድካ ዘርጊሕካ ኣልዕለኒ ጎይታ። ይትስእ ኣለኹ፣ ይትስእ ኣለኹ። ኣእዳወይ ናባኻ ይዝርግሕ ኣለኹ። ኣእዳወይ ናባኻ ይዝርግሕ ኣለኹ። ኦ ረድኤተይስ ካበይ ዝመጸኒ በልኩ። ረድኤተይስ ካብ ሰማይ ምድርን ዝገበረ እግዚኣብሔር እዩ ዝመጸና። ሃሌሉያ። ረድኤተይስ ካብቲ ኩሉ ዝገበረ እግዚኣብሔር እዩ ዝመጸና። ሃሌሉያ። ረድኤተይስ ካብቲ ምርኮ ዝማረኸ ጎይታ የሱስ ዝመጸና። ሃሌሉያ። ረድኤተይስ ካብቲ ሓይሊ ዝሓደሶ ጎይታ እዩ ዝመጸና። ሃሌሉያ። ረድኤተይስ ካብቲ ፈውሲ ኣብ ህይወተይ ዝኣዘዘ ጎይታ እዩ ዝመጸና። ሃሌሉያ። ሰንሰለት ዝበጥስ ጎይታ ኣብ ህይወተይ ዘሎ። ሃሌሉያ። ማእሰርቲ ዝበጥስ ጎይታ ኣብ ህይወተይ ዘሎ። ሃሌሉያ። መንገደይ ዝጸረገ ጎይታ ኣብ ህይወተይ ዘሎ። ሃሌሉያ። ጸልማት ዝገፍፍ መንፈስ ኣብ ህይወተይ ዘሎ፣ በዚ ሰዓት እዚ ስራሕ ኣብ ህይወተይ ይብለካ ኣለኹ። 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 ብሓይሊ ክትግለጽ ኣብ ህይወተይ፣ ብሓይሊ ብብርታዐ ክትወጽእ ኣብ ህይወተይ። ሃሌሉያ። ራባባባባባባባ ጀላ ራባ ጋላባንትያ። ኣነ ከምቲ ንነብሰይ ዝሪኣ ደይኮንኩስ ንስኻ ከም ትርእየኒ ኮይነ ክመላለስ። ኦ ጸላኢ እንዳገዛእኹ፣ ሃሌሉያ። ኣጽዋር ውግእና ንምፍራስ ጽኑዕ ዕርድታት ብርቱዕ ተባሂሉ ከም ተጻሕፈ፣ ሃሌሉያ፣ ንምፍራስ ጽኑዕ ዕርድታት ብርቱዕ ዝኾነ ሓይሊ ኣባይ ስለ ዘቐመጥካ፣ ነቡ ድማ ሕጂ ነቲ ዝፈርስ የፍርስ ኣለኹ፣ ነቲ ዝብንቆስ ይብንቆስ ኣለኹ። ኣብ ህይወተይ ዘሎ ንዓኻ ዘየኽብር በቲ ዝተዋህበኒ ኣጽዋር ዘበለይ ብሽም የሱስ ክርስቶስ ይብንቁስ ኣለኹ። ኣብ ህይወተይ ክብንቆስ ዝግብኦ ነገር ይብንቁስ ኣለኹ። ኣብ ሓዳረይ ክብንቆስ ዝግብኦ ነገር ይብንቁስ ኣለኹ። ኣብ ኣእምሮይ ዘሎ ንዓኻ ዘየኽብር ነገር ይብንቆስ። ሼር ካባባባባባ ሼር ካባባባባባባ ጀለረ ቤጋንታ ሼር ካባባባባባ ጀለረ ቤጋ ላላላ ባጋላባንታ ሼር ኬቤቤቤቤቤቤቤቤቤቤቤ ጀለረ ቤጋንታ ላባዲ። ተመላለስ መንፈስ ቅዱስ፣ ተመላለስ መንፈስ ቅዱስ። ናትካ ምትንካፍ ህይወት ይለወጥ እዩ። ናትካ ምትንካፍ ህይወት ይለወጥ እዩ። ናትካ ምትንካፍ እግዚኣብሔር ጸልማት ይገፍፍ እዩ። በዚ ሰዓት እዚ ንስኻ ትንክፍ ከለኻ እግዚኣብሔር ህይወትና ክልወጥ። ሃሌሉያ። በዚ ሰዓት እዚ ህይወትና ዝልውጥ መንፈስ፣ ህይወትና ዝልውጥ መንፈስ፣ ኣካይዳና ዝልውጥ መንፈስ፣ ኖ ፍቓድና ንህበካ ኣለና በዚ ሰዓት እዚ። ተቐበል ጎይታ፣ ፍቓድና ውሰድ። ፍቓድና ፍቓድካ ይኹን፣ ሓሳብና ሓሳብካ ይኹን፣ ድሌትና ድሌትካ ይኹን። በዚ ሰዓት እዚ ከምቲ ተጸዋዕናዮ ኮይና ክንመላለስ ኣእዳውና ነልዕል ኣለና። ምስናይ ልብና ኣእዳውና ነልዕል ኣለና። ሃሌሉያ። ስራሕ ኢየሱስ፣ ተመላለስ፣ ተመላለስ መንፈስ ቅዱስ። ሪፓባባባ ስታክለ ጀለረ ቤጋንተ። ሬካባባባባባባ ጀለረ ቤጋላ ባጋንተ። ጎይታ ኣብ ህይወተይ ብርቱዕ እምበር ድኹም ኣይኮነን። ጎይታ ኣብ ህይወተይ ብርቱዕ እምበር ድኹም ኣይኮነን። ጎይታ ኣብ ህይወተይ ብርቱዕ እምበር ድኹም ኣይኮነን። እምበኣር ካብቲ ኣብ ዓለም ዘሎ እቲ ምሳይ ዘሎ ይሕይል። ካብቲ ኣብ ሲስተም ዓለም ዘሎ እቲ ምሳይ ዘሎ ይሕይል። እምበኣር ከፍቅር ዘኽእል ሓይሊ ኣብ ውሽጢ ኣሎ። እምበኣር ብሓይሊ ከመላልስ ዝኽእል ሓይሊ ኣብ ውሽጢ ኣሎ። እምበኣር ንሓወይ ከፍቅር ዝኽእል፣ እንዳጸላኣኒ ከፍቅር ዝኽእል፣ ሰብ ብዛዕባይ ተንኮል እንዳሓሰበ ከሎ ከፍቅር ዝኽእል ሓይሊ ኣብ ውሽጢ ኣሎ። ብሽም የሱስ ይገለጽ። ሃሌሉያ። ንቕድሚት ከይወፅእ ዝሕዘኒ ጽልኢ ዘበለ ይበንቆስ በዚ ሰዓት እዚ። ሓዊ መንፈስ ቅዱስ ይብልዓዮ። ንቕድሚት ኮይስግም ዝሕዘኒ ዘበለ ጽልኢ ብኢየሱስ ስም፣ ስጋውነት ዘበለ ብኢየሱስ ክርስቶስ ስም፣ ብዘይገድስ ሓወይ እንታይ ሓሲቡ፣ ኣነ ግን ብቕንዕና ክሓስብ በዚ ሰዓት እዚ ሓይለይ ስለ ዝሓደስካ ተመስገን። ብኢየሱስ ስም ኣእዳወይ ናባኻ ዝርግሕ ኣለኹ። ኣእዳወይ ናባኻ ይዝርግሕ ኣለኹ። ብፍቕሪ ዝመላለስ ኮይነ ክነብር፣ ሃሌሉያ። ብፍቕሪ ዝኣቱ ዝወፅእ ኮይነ ክመላለስ ብኢየሱስ ክርስቶስ ስም። ብሓፁር ተሓፂረ ኣብ ናይ ጽሉእ ሓፁር ክነብር ኣይደልን እየ። ኣብ ናይ ድኻም ሓፁር ክነብር ኣይደልን እየ። ኣብ ናይ ሓሸውየ ናብራ ክነብር ኣይደልን እየ። ግናኸ ብፍቕሪ ክኣቱ ክወፅእ ዕዳ ዘይብለይ ኮይነ ክመላለስ እደሊ ኣለኹ። ብዘካ ፍቕሪ ካልእ ዕዳ ዘይብሉ ሰብ ኮይነ ክመላለስ እደሊ ኣለኹ። ብኢየሱስ ክርስቶስ ስም ተመላለስ መንፈስ ቅዱስ። ተመላለስ መንፈስ ቅዱስ፣ ተመላለስ፣ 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 ተንክፍ መንፈስ ቅዱስ፣ ተመላለስ መንፈስ ቅዱስ። ሃሌሉያ፣ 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 ሃሌሉያ። ከይተንከፍካኒ፣ ከይደሃሰስካኒ፣ ናብ ዝመጻኽዎ ምህላውካዩ፣ ምትንካፍካዩ፣ ነፍሰይ ትደልዮ። ተንክፈኒ፣ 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 ተንክፈኒ። ዳስሰኒ፣ ዳስሰኒ፣ ዳስሰኒ። ሕለፈኒ፣ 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 ሕለፈኒ። ምለኸኒ፣ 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 ምለኸኒ። ዳስሰኒ፣ ሃሌሉያ። ዳስሰኒ። ዳስሰኒ፣ ዳስሰኒ፣ ምለኸኒ፣ ምለኸኒ፣ ምለኸኒ። ሃሌሉያ። ፈውሰኒ። ሕማም ክደርቕ እዩ በዚ ሰዓት እዚ። ሕማም ክደርቕ እዩ በኢየሱስ ክርስቶስ ስም። ድኻም ክደርቕ እዩ በዚ ሰዓት እዚ። ሃሌሉያ። ዳስሰኒ፣ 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 ፈውሰኒ፣ ሃሌሉያ፣ ፈውሰኒ። ብኢየሱስ ክርስቶስ ስም ስጋዊ ሕማም ዘበለ ይድረቕ በዚ ሰዓት እዚ። ብኢየሱስ ክርስቶስ ስም ስጋዊ ቃንዛ ዘበለ ይድረቕ በዚ ሰዓት እዚ። ብኢየሱስ ስም ማንም ሰብ ኣብዚ ጉባኤ ክሽገር ኣይንደልን ኢና። ሕማም ዘበለ ይቦንቆስ። ሕማም ዘበለ ይቦንቆስ። ምንጩ ብሽም የሱስ ዝደረቐ ይኹን። ማለትና ኮይኑ ንጽሊ ኣለና። ብኢየሱስ ክርስቶስ ስም ይድረቕ። እስኪ ምሳይ ይድረቕ በሉ። ሕማም ይድረቕ። ቃንዛ ደው ይበል። ሕማም ይድረቕ። ቃንዛ ደው ይበል። ተስፋ ምቑራጽ ይተሓደስ። ተስፋ ምቑራጽ ይተሓደስ። ዝኾነ ተስፋ ዝቖረጸት ዘላ ነፍሲ ብሽም የሱስ ክርስቶስ ተስፋ ይተሓደስ። ተስፋ ይተሓደስ። ንጽባሕ ንምርኣይ ዝኽልክል ሓይሊ ብሽም የሱስ ይተኣለ። መጋረጃ ዘበለ ይቀደድ። ጽባሕ ንኸይርእዩ፣ ጎይታ ንኸይርእዩ ልቦም ዝሓዘ ዘበለ መጋረጃ ይቀደድ። ብኢየሱስ ስም ይቀደድ። መንፈሳዊ ሕማም ዘበለ ብሽም የሱስ ይበንቆስ። ድኻም ዘበለ፣ ሕሜት ዘበለ፣ ጽልኢ ዘበለ፣ ሻራ ዘበለ፣ ኩራ ዘበለ፣ ምንጽርጻር ዘበለ፣ ዲፕሬሽን ዘበለ በኢየሱስ ስም ይድረቕ። በኢየሱስ ስም ይድረቕ። ጽሞና ዝስምዖ ሰብ ብሽም የሱስ ክርስቶስ እግዚኣብሔር ኣምላኽ ኣብ ልቡ ክትኣቱ ጽሊ ኣለኹ። ካብ ማንም ሰብ ንላዕሊ ኣብ 1000 ሰባት ኣኼባ ከም ዘሎ ኮይኑ ክስምዖ፣ ልዕሊ ኣቦ ልዕሊ ኣዶ ኮይንካ እግዚኣብሔር ክተጽልሎ ንጽሊ ኣለና። ንሕና ዘይንፈልጦ ሽግር ሰባት ዝሓልፉ ዘለዉ ብሽም የሱስ ሕጂ ክትሓልፍ ንጽሊ ኣለና። ኳኽ ዘሊእኽካ እግዚኣብሔር ኣብ ጸገሞም ክትበጽሕ ንጽሊ ኣለና። ፋይናንሻል ሽግር ድዩ? ናይ ፋሚሊ ሽግር ድዩ? ዝተፈላለየ ንሕና ዘይንፈልጦ ኣእምሮና ክበጽሑ ዘይከኣል ሕጂ ንስኻ ግን ትፈልጥ ኢኻ ጎይታ። ብሽም የሱስ ክትበጽሕ እጽሊ ኣለኹ። ብሽም የሱስ ክትበጽሕ እጽሊ ኣለኹ። ነብሲ ወከፍ ኣብዚ ዘሎ ሰብ ምእታው ምውፅእ በበይኑ ክኸውን እጽሊ ኣለኹ። ብኹሉ ክትረድእ ትኽእል፣ ብኹሉ ክትድግፍ ትኽእል ኣምላኽ ኣብ ማእኸልና ስለ ዘለኻ ሽምካ ይባረኽ። ኣምላኽ እግዚኣብሔር ደቅና ባርኽ፣ መናእሰይና ባርኽ። ነብሲ ወከፍ ሰብ ኣብ ስራሕ ሞጎስ ክትህቦ እጽሊ ኣለኹ። ነብሲ ወከፍ ሰብ ኣብ ስራሕ እግዚኣብሔር ፕሮሞሽን ክትህቦ እጽሊ ኣለኹ። ነብሲ ወከፍ እግዚኣብሔር ኣብ ፋይናንሱ ምቕናዕ ምስላጥ ክትህቦ እጽሊ ኣለኹ። ኣብ መንፈሳዊ ህይወቱ ምቕናዕ ምስላጥ ክትህቦ እጽሊ ኣለኹ። እግዚኣብሔር ኣምላኽ ብኹሉ ነገር በልጺግና ክንወፅእ ብሽም የሱስ ክርስቶስ ብጎይታ ተዋሂብና ምርኮ ማሪኽካ ሂብካና ከመ ነመስግነካ ኣለና። ካብ ዘላለም ንዘላለም ክብሪ ንዓኻ ይኹን። ኣሜን። ብሰላም ናብ ቤትኩም ኪዱ።